ኣብ ማዳጋስካር ብጀንዚ ዝበሃሉ መንእሰያት ብዝተገብረ ተቃውሞታት ካብ ስልጣኑ ዝተኣለየ ናይ ቀደም ፕሬዝዳንት እታ ሃገር አንድሪ ሮጃሊና በቲ ሓድሽ ብደገፍ መንእሰያት ናይቲ ሃገር ናብ ስልጣን መጽኢ ዘሎ ወተሃደራዊ መራሒ እታ ሃገር ነበር ዝመርሖ መንግስቲ ዜግነቱ ከም ዝተሓደገ ተገሊጹ። እቲ ውሳነ በቲ ሓድሽ መንግስቲ ዝተወስደ ኮይኑ ምኽንያት ናይቲ ውሳነ በዝምልከት ድማ ቀዳማይ ሚኒስተር ናይቲ ሃገር ኣብቲ ውሳነ ኣብ ዝፈረመሉ ካልኣይ ዜግነት ናይ ዝኾነት ሃገር ዝሓዘ ዜጋ ናይ ሃገር ዜግነቱ ዝምንጣል ሕጊ ስለ ዘሎ ይበመባል እቲ ፕሬዝዳንት ነበር ካብ ዝሃድም ዜግነት ናይ ካልእ ሃገር ገይሩ ይነበር ስለ ዘሎ ዜግነቱ ክንሕድጎ ወሲና ኢሉ። እቲ ካብ ስልጣኑ ዝተኣለየ ናይ ቀደም ፕሬዝዳንት እታ ሃገር ወዲ 51 ዓመት አንድሪ ራጆሊና ቅድሚ ነዊሕ ዓመታት ዝሓዞ ናይ ፈረንሳ ዜግነት ከም ዘለዎ ዝፍለጥ ኮይኑ ኣብታ ሃገር ኣብ ዝካየድ ዝነበረ ፕሬዝዳንታዊ ምርጫታት ድማ ናይ ፈረንሳ ዜግነቱ ክገድፎ በተደጋጋሚ ነቐፌታታት ክቐርበሉ ጸኒሑ እዩ። ንሱ ግን ነቲ ዝቐርበሉ ዝነበረ ነቐፌታታት ከምኡ ድማ ክስታት ብምንጻግ ዜጋ ናይ ማዳጋስካር እንከለዎ ድርብ ዜግነት ፈረንሳ ሒዙ ፕሬዝዳንት እታ ሃገር ኮይኑ ይኽሰርሕ ጸኒሑ። ኣብ ክልል ትግራይ ኣብ ዘይሕጋዊ ምስጋር ደቂ ሰባት ተዋፊሮም ጸንሑ ኣሳስ 300 ኣሰጋገርቲ ኣብ ትሕቲ ቀይዲ ከም ዝኣተዉ ተገሊጹ። ብመሰረት ፖሊስ ትግራይ ኣውፂዎ ዘሎ ሓበሬታ ድማ ኣብዚ ዝሓለፈ 3 ኣዋርሕ ኣሳስ 300 ኣሰጋገርቲ ደቂ ሰባት ኣብ ትሕቲ ቀይዲ ከም ዝኣተውን ዘይሕጋዊ ምስጋር ደቂ ሰባት ንምብዳህ ዝግበር ዘሎ ጻዕርታት ድማ ይሕይሎሞ ከም ዘለዉ ተገሊጹ። ሓደ ካብ ላዕለዎት ኣዘዝቲ ደቡባዊ ምብራቕ ዞባ ትግራይ ኣብርሃ ወረደ ኣብ ዝሃቦ መግለጺ ዘይሕጋዊ ምስጋር ደቂ ሰባት ንምብዳህ ዝገብርዎ ዘለዉ ጻዕርታት ይሕይሎሞ ከም ዘለዉ ክገልጽ እንከሎ ኣሰጋገርቲ ግን ሓደሽቲ ስልትታት ይጥቀሙ ኣለዉ ኢሉ። ንሱ ኣብ ዘረብኡ ብርክት ዝበላ መካይንን ኣሰጋገርትን ተታሒዞም ኣለዉ። ኣብዚ ወርሒ እዚ ከዓ ክሳብ ወዲ 12 ዓመት ዝርከቦም ትሕቲ ዕድመ ቆልዑ ዝርከብዎም ስደተኛታት ብዘይሕጋውያን ኣሰጋገርቲ ክሰጋገሩ ሒዝና ኢና። ቅድሚ ሕጂ ንኣሽቱ ሚኒባሳት ብምጥቃም እዮም ካሰጋገሩ ዝፍትኑ ነይሮም። ሕጂ ግን ስልትታቶም ብምቕያር ዓበይቲ ናይ ጽዕነት መካይን ይጥቀሙ ኣለዉ ብምባል ነዚ ንምብዳህ እውን ይሰርሑ ምህላዎም ገሊጹ። ከም ዝከር ኣብ ዝሓለፈ ቀረባ መዓልታት ኣሰጋገርቲ ኣስታት 75 መንእሰያት ሒዞም ኣብ ዘይሕጋዊ ምስጋር እንከለዉ ኣብ ትሕቲ ቀይዲ ከም ዝኣተዉ ተገሊጹ ዝነበረ ኮይኑ ምስቲ ዘይሕጋዊ ምስጋር ናይዞም 75 መንእሰያት ብዝተሓዝ ድማ 3 ውልቀ ሰባት ኣብ ትሕቲ ቀይዲ ከም ዝኣተዉ ተገሊጹ ነይሩ እዩ። ኬንያ ነቲ ካብ ኤርትራውያንን ኢትዮጵያውያንን ዝቐርብ ናይ ዕቑባ ሕቶታት ሓንቲ ብሓንቲ ክትምርምሮ ምዃና ብምሕባር ነቲ ኣብ ዝቐረበ ግዜ ኣብ ልዕሊ ካብዘን ሃገራት ዝመፁ ኣመልከቲ ዝተነብረ እጋዳታት ኣነፂራ። ብመሰረት እቲ ዘኢስት ኣፍሪካ ዝተባህለት መርበብ ሓበሬታ ኣውፂኣቶ ዘላ ጸብጻብ ኬንያ ካብ ወርሒ ሓምለ ጀሚራያ ካብ ኤርትራን ኢትዮጵያን ንዝመፁ ሓተቲ ዕቑባ ምቕባል ኣቋሪጻቶ። ነዚ ስዒቡ ኣብ ላዕለዋይ ቤት ፍርዲ ጥርዓን ድሕሪ ምቕራቡ ኮሚሽነር ጉዳያት ስደተኛታት ኬንያ ነቲ ዝቐረበ ክሲ መልሲ ክህበሉ እንከሎ ናይ ሓቂ ሓተቲ ዕቑባ ምምዝጋብ ክቕጽል ምዃኑን ንደቂ ኣንስትዮን ቆልዑን ስንክልና ዘለዎምን በሰላ ዘጋጠሞም ሰባትን ድማ ፍሉይ ቆላሕታ ክግበረሎም ምዃኑ ገሊጹ። ምክትል ኮሚሽነር ጉዳያት ስደተኛታት መርሲ ምዋሱሩ እቶም ጉዳያት ብመሰረት እቲ ናይ ዘይምምላስ መሰረታዊ ስርዓት ይምርመር ከም ዘሎ ገሊጻላ። ንሳ ወሲኻ እቲ መምርሒ ብ31 ሓምለ ካብ ዝወጻሉ እዋናት ሒዙ ካብ ክልቲአን ሃገራት ልዕሊ 100 ሕቶ ኣመልከቲ ዕቑባ ከም ዝጸደቐውን ጠቒሳላ። ከም ዝፍለጥ እቲ ቅድሚ ሕጂ ወፂኡ ዝነበረ መምርሒ ብብርክት ዝበሉ ዘይመንግስታውያን ትካላት ሰብኣዊ መሰላት እቲ መምርሒ ንመሰላት ስደተኛታትን ሓተቲ ዕቑባን ከም ዝግህስ ብምግላጽ ተቃውሞ ገጢምዎ ነይሩ እዩ። እቶም ዘይመንግስታውያን ትካላት ሰብኣዊ መሰላት ከም ዝገልጽዎ ድማ እቲ መምርሒ ወይ እገዳ መሰላትን መሰረታዊ ናጽነታትን ናይቶም ኣብ ኬንያ ዝነብሩ ኢትዮጵያውያንን ኤርትራውያን ስደተኛታትን ሓተቲ ዕቑባን ምጥሓስ እዮም ዝብሉ። ብጀካቲ እገዳ ንኩነታቶም ብሕጋዊ መንገዲ ንምምሕያሽ ዘለዎ ክእለትን ኣብ ትሕቲ ሕገ መንግስቲ ሕጊ ስደተኛታት 2021 ከምኡውን ኣህጉራዊ ሕጊ ውሕስነት ዝወሃቦ መሰላት ናይ ምርካብ ክእለቶም ከም ዘዳኽሞ ይገልጽ። ብምስዓብ ምዝገባ ስደተኛታትን ሓተቲ ዕቑባን ደው ንምባል ዘኽእል ሓፈሻዊ ምልክታ ምውፃእ ኣብ ትሕቲ ሕጊ ኬንያን ቀያዲ ኣህጉራዊ ሰነዳትን ነቲ መሰረታዊ ስርዓት ዘይምምላስ ቀጥታውን ቀጻልን ምጥሓስ ኢሎም። ምክትል ኮሚሽነር ጉዳያት ስደተኛታት እቲ ሃገር ዝኾነት መርሲ ምዋሱሩ ግን እቲ ኬንያ ወሲዳቶ ዘላ ውሳነ ምስ ናይ ኣህጉራዊ ሕግታትን ዝፈረመትሉ ኣህጉራዊ ውዕላትን ፕሮቶኮልን ዓለም ለኻውን ዞባውን ልምዲ ዝሰማማዕ ምዃኑ እያ ትገልጽ። ይኹን እምበር እተን ዘይመንግስታውያን ትካላት እቲ መምርሒ ሕጋዊ መሰረት ዘይብሉን
باقول امنت زتوهابن مخانين زموقوتا كاب شعون نجو اتلعلوي بيت فردي منقست كاب زن هاقرات زموصحات التعقبة ممزقاب دوك يبلو زخلكل تئزاز اوت يلا كينيا حانت خابتن بوزحات ايرتراويانن ايتيوبياويانن سدتنياتات حتى عقبهم زغربولن ناب هاقرات معراب سغرولن بمخانا اتتم حلاليفو زنبر وسانه نزوم سدتنياتات اشغال كويني يتصنيحو ኣብ ኤርትራ መስመር ባሮንታ አንቶረ በሓደጋ መኪና ጉድኣት ከም ዝወረደ ተገሊጹ ትማሊ 24 ጥቅምቲ ኣብ መስመር ባሮንታ አንቶረ ብዘጋጠመ ሓደጋ ምግምጣል ዓባይ ናይ ጽዕነት መኪና 8 ሰባት ህይወቶም ከሰኑን ከለው 13 ዜጋታት ኣካላዊ መጉዳእቲ ወሪድዎም ኣብ ንብረት ድማ ከቢድ ዕንወት ከም ሰዓበ ተገሊጹ እቲ ኣብ ሰዓታት ቅድሚ ቀትሪ ኣብ ከባቢ ሻካት ሓደጋ ዘጋጠመ መኪና መለለይ ሰሌዳ ER3A 8120 ሰቐለት ኮይና ካብ ባሮንቱ ተበጊሳ ናብ አንቶረ ትጓዓዝ መንበራ ተሓቢሩሎ እቲ ሓደጋ ካብ ባሮንቱ ኣስታት 12 ኪሎሜትር ርሒቑ ኣብ ዝርከብ ቦታ ከም ዘጋጠመ ዝሓበረ ፖሊስ ትራፊክ ዞባ ጋሽባርካ መራሒ ናይታ ከቢድ ጽዕነት ዝነበረ መኪና ብሓደገኛ ኣገባብ ይመርሓ ከም ዝነበረ ንዝተረኽበ ኣፈናዊ ሓበሬታ ኣረድዮ ኣብ መወዳእታ ኣብቲ መስመር ብብዙሕ ሓደጋታት ስለ ዘጋጥም መራሕቲ መካይን ጥንቁቃት ክኾኑ ውሕስነት ብዘለዎ ኣገባብ ክመርሑ ሕግታት ትራፊክ ድማ ክኽብሩ كومون تعنا مكاينهم كرغاغصون شللتነት كوغدون اتحساسيبو ናይ ቀደም ፕሬዝዳንት ግዚያዊ ምሕዳር ክልል ትግራይ ኣብዚ እዋን ድማ ኣማኻሪ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ጉዳያት ምብራቕ አፍሪካ ኮይኑ ዘሎ ጌታቸው ረዳ ኤርትራ ዓቕማ ስለ እትፈልጥ ናይ ውግእ መደብ የብላን ክብል ተዛሪቦ ንሱ ነዚ መግለጽ ዝሃበ ትማሊ 44 ጥቅምቲ ስምረት ዝበሃል ንሱ ዝመርሖ ተመስሪት ዘሎ ናይ ትግራይ ሰልፊ ኣብ ዘካየዶ ዋዕላ ኮይኑ መራሕቲ ዝተፈላለዩ ፖለቲካዊ ውድባት ወከልቲ ሃገራዊ ቦርድ ምርጫ ኢትዮጵያ ኣባላት ሰልፊ ብልጽግናን ካልኦት ዕድማትን ኣብ ዝተረኽቡሉ ማዮ ነዚ መግለጽ ዝሃበ ጌታቸው ረዳ እቲ ዋዕላ በሰንክን ዓበየ ዝኸይ ዘሎ ዓፈናን ዘይምረጋን ኣብ ክልል ትግራይ ከካየት ከም ዘይከኣለ በመግላጽ ነዚ ድማ ብጉልባብ ወተሃደራዊ ስልጣን ዘንቀሳቀስ ዝተወደበ ሓይሊ ዘገብሮ ዘሎ በመባል ንሕወሓት ክነቅፍ ይተሰሚዑ ኣብቲ ዋዕላ ጌታቸው ረዳ መግለጽ ወሲኹ ኣብ ክልል ትግራይ ኣብ ትሕቲ ሕወሓት ዘይሕጋዊ ዕደና ወርቂ ወሲኹ ከም ዘሎ ክገልጽ እንከሎ ብልሽውና ምዝማት መሬት ዘይሕጋዊ መስጋር ደቂ ሰባት ከምኡን ስርቂ በዚሑ ኣሎ በመባል ኣባላት ክልላዊ ምምሕዳር ኣብቲ ገበናዊ ንጥፈታት ይሳተፉ ኣለዎ ክብል ይኸሲሱ ንሱ ቀጺሉ እዞም ጉጅለታት ዕቑር ወርቂ ንምዝማት ዓቕሚ መንግስትን ዞባዊ ምርግጋእን የዳኹም እዮም ዘለዉ ኢሉ ጌታቸው ረዳ መግለጽ በተወሳኺ ሰልፊ ሕወሓት ነቲ ዞባ ናብ ካልእ ኪናት ክእትዎ ይጽዕራሎ እንተኾነ ግን በዝኾነ ይኹን መንገዲ ከምዚ ዓይነት መንቀሳቐስ ከም ዝቋረጽ ክንገብር ኢና ክብል እንከሎ ነቲ ኣብ መንጎ ኤርትራን ኢትዮጵያን ዘሎ ወጥሪ ኣመልኪቱ ድማ ኣብ ዝሃቦ መግለጺ መንግስቲ ኤርትራ ዓቕሙ ይፈልጥ በመባል ግጭት ከበግስ ወይ ኣብ ኪናት ክዋፈር ሓሳብ የብሉን ኢሉ ኣብቲ ኤርትራ ዓቕሚ ከም ዘይብላ ገይሩ ዝገልጽ ዘስምዕ መግለጺኡ ጌታቸው ረዳ ወሲኹ ከም ኣብነት ነቲ ኢትዮጵያ ኣብ ጥቓ ዶባት እትገብሮ ዘላ መንቀሳቐስ ብዝምልከት ብወገን ኤርትራ ንዝተዋሃበ ግብረ መልሲ ይጠቒሱ ንሱ ኣብ መግለጺኡ ኤርትራ ብዛዕባ ወተሃደራዊ መንቀሳቐስ ኢትዮጵያ ኣብ ጥቓ ዶብ ብዝምልከት ንምንታይ ሰቕታ መሪጻ ኣብ ዝተሓተተሉ እዋን ኣብ ደቡብ ትግራይ ዘለዉ ሓይልታት ብናቶም ውሳኔዮም ዝንቀሳቐሱ ዘለዉ ዝብል ግብረ መልሲ መሃባ ዝኾነ ዝለዓል ኩናት ኣብ ዶባት ደቡብ ትግራይን ሰሜን ወሎን የዝካየድ ዘምስል ግብረ መልሲ ከም ዝሃበት ገሊጽ እዩ ከምዚ ዓይነት ግጭት ከዓ ህዝቢ ትግራይ ግዳይ ክኸውን ድሕሪ መባል ንሕወሓት ኣብ ናይ ወጻኢ ሓይሊ ተመርኪሶም ክብል ከሲስ እዩ ጌታቸው ረዳ በተወሳኺ ኣብቲ ዋዕላ ኣብ ዘስምዖ መግለጺ ስምዕ ፕሪቶሪያ ዝተፈረመ መንግስቲ ኣሜሪካ ኣብ ልዕሊ ቀዳማይ ሚኒስትር ኢትዮጵያ አብይ አሕመድ እቲ ኩናት ንኽቋረጽ ጸቕጢ ስለ ዝተገብረ ክብል ተዛሪቡ نحجز تدالو الزيناتات ازينيرو بكالك ساب نرغب سلام نعخم